ብምሉእ ራብዓይ ግንባር ኣብ ሰሜን ኣሜሪካ ዘሎ ዮሃና፣ ዮሃና፣ ዮሃና። Happy birthday Eritrea, and Eritrea is going to be better than Dubai in few years. መጀመርያ ምሉእ ሽምኪ። ሕራይ ወጋሕታ፣ እዚ ሎማዓንቲ ዝካየድ ዘሎ ኮነ ኮታ ብሓፈሻ ብምኽንያት መዓል ናጽነት ነቕርቦ ዘለና፣ ከመይ ተዓዚብክዮ እዚ ናይ ሎማዓንቲ ምሸት ናይ ጎደና ባህላዊ ምርኢትን ፍሽኽታ ናይ ህዝብን ከመይ ረኺብክዮ? ብጣዕሚ ጽቡቕ፣ ልዕሊ ዓቐን ከማን ብጣዕሚ ጽቡቕ። ሕራይ ናጽነትና ነብዕለሉ ዘለና መበል 33 ዓመት እዩ። ከመይ ተሰሚዑኪ? ወሰን የብሉ። ምስ ደቅኺ፣ ምስ ኣሕዋትኪ ከመይ ተብዕልዮ ኣለኺ? ምስ ደቂ መሓዙተይ፣ ኩሎም ደቀይ፣ ደቂ መሓዙተይ ገለ ተኣኪብና ኢና ወፂና ዘለና። እወ። ብጣዕሚ ጽቡቕ በዓል። እዚ ሃዋህው ከመይ ስምዒት ይፈጥረልኪ ኣሎ? ፍስሃ ወሰላም። ኣብ መወዳእታ ከተመሓላልፍዮ ትደሊ መልእኽቲ እንተሎ? ርሑስ በዓል ናጽነት ንመላእ።